السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ቀኒኹም? ከመይ ኣለኹም? እንዳበልኩ ነዚ ናይ ሎም መዓልቲ መደብና፣ ብዛዕባ ናይ ሩቅያ ሸርዕያ ዝብል ብሓፈሽኡ ማለት እዩ። ሎም መዓልቲ ምርኻብና እውን፣ ብጣዕሚ ደስ እንዳበለኒ እዩ። ኣቡ ሓኒፋ እውን ከምኡ ምሳና ኣሎ ሎም መዓልቲ። ምናልባት እቲ ፕሮግራምና ተቐይሩ ብምዃኑ ይቕሬታ ንኹላትኩም ንሓትት። ናብ ሰዓት 2 ናይ ምሸት ማለት ብኤርትራ ኣቆጻጽራ ምዃኑ ማለት እዩ። ባረከላ ፊኩም ኩላትኩም፣ ኣብ ዘለኹሞ ምስ ጥዕናኹም ምስ ቤተሰብኩም ጽቡቕ ንኽትህልው እንዳተመነኹ፣ ንዝኾነ፣ ምሳ ሓበሬታ ዘለኩም ወይ ሕቶ ዘለኩም 004479478314 ክትድውሉልና ትኽእሉ ኢኹም። እንሻኣላህ ሕቶታት ዘለኩም ማለት እዩ፣ ንእክቦ ኣለና ሕቶታትኩም ብሓደ ክኸውን ምእንታን ናይ ሕቶ ግዜ ፕሮግራም፣ ኣክንዲ ነንበይኑ ዝኸውን ብሓደ ኣኪብና ናይ ሕቶ ፕሮግራም ጥራሕ፣ ከንቐርብ ንማለት ኢና። ዝኾነ ኮይኑ ናይ ሎማዓንቲ እውን ከምኡ፣ ስሕርን ሓደጋታቱን፣ ዝብል ፕሮግራም ሒዝና ኣለና ማለት እዩ። ሓደጉኡን ማለት ስሕርን ሓደጉኡን፣ ሓደጋ ናይ ስሕሪ። ዝኾነ ኮይኑ ትማሊ ዝሓለፈ ግዜ ማለት እዩ፣ ንሕና ከም ሪቪዥን ኢና ጌርናዮ ብሓኒፋ። ነቲ ዝሓለፈ ግዜ ሓደ ሓደ ጥቕስታት እናጠቐስና፣ ከይድና ማለት እዩ። ስለዚ ሎም መዓልቲ እውን ከምኡ፣ ምናልባት፣ ትመጽእ ኣይመሰለንን ብሓቂ፣ ግን ኣልሓምዱሊላህ ሰሊጥካ መጺኻ። እንሻኣላህ እቲ ፕሮግራምና ቀጻላይ ክኸውን እዩ ካብ ዝመጽእ ዘሎ ግዜ ማለት እዩ። ሎም መዓልቲ ግን ስሕርን ሓደጉኡን ዝብል፣ ሒዝና ቀሪብና ኣለና ማለት እዩ። እዚ ሓደጋ እዚ ሓደ ካብቲ ሓደጋ ዓበይቲ ዝገብሮ ኣቡ ሓኒፋ፣ መጀመርያ እንኳዕ ደሓን መጻኻ። ሰላም ዓለይኩም ወራህመቱላሂ ወበረካቱ። ድምፅኻ ክንሰምዕ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን ከምኡ ድማኒ፣ እቶም ተኸታተልትና ናይ ልባዊ ሰላምታ ከቕርበሎም ፈቱ። ሰላም ዓለይኩም ወራህመቱላህ። ኣላህ ይሰልመክ። ወዓለይኩም ሰላም ወራህመቱላሂ ወበረካቱ። ኣቡ ሓኒፋ፣ እቲ ስሕር ዓብዪ ነገር ወይ፣ ሓደ ካብቶም ሙቢቃት ንብሎም እዮም። ካብቶም ሸውዓተ ረሱል ሰለላሁ ዐለይሂ ወሰለም ሙቢቃት ዝበልዎም ብኣላህ ስብሓነሁ ወተዓላ ሽርክ ምግባርን ከምኡ እውን ስሕር ምግባር፣ ስሕር ምግባርን ወይ ከዓ ንኻልእ ሰብ ምግባርን ከይዱ ባዕሉ እውን ዝገብር ሰብ ማለት እዩ። ክልቲኦም ከይዱ ንኻልእ ሰብ ዘገብርን፣ ባዕሉ ተሳሕር እውን ንባዕሉ ማለት እዩ። እዚኦም ክልቲኦም እውን ካብቶም፣ ረሱል ሰለላሁ ዐለይሂ ወሰለም ዝገለጽዎም፣ እንደገና ሰብ ምቕታል፣ ሓራጣ ምብላዕ፣ ከምኡ እውን፣ ገንዘብ ናይ ዘኽታማት ምብላዕ፣ ኣብ ኲናት ምህዳም፣ ከምኡ እውን፣ ማለት ንጸሪቱ ዝኾነት ጓል ኣንስተይቲ ብዝሙት፣ ምኽሳስ ማለት እዩ። እዚ ሓደ ካብቶም፣ ግን ካብቶም ቀንዲ ሕጂ ሙቢቃት ንብሎም ሓደ፣ ስሕር ምግባር፣ ከይዱ ሓደ ሰብ ስሕር ግበረለይ ዝብልን ከምኡ እውን እቲ ባዕሉ ተሳሕር ዝገብርን እዩ። እቲ ዓብዪ ሓደጋ እዩ ማለት እዩ። ስለዚ፣ ካብቲ ጀሃነም ዘእቱ ሓደጋ እዩ። ካልእ ዓበይቲ ሓደጋታት እውን ክህልዎ ክእል እዩ፣ ግን ብሓፈሽኡ ክንሪኦ ከለና ኣብ ዕለታዊ ናብራ ዝመጽእ ሓደጋታት ኣሎ። ኣብ ምንቅስቓስ ዕለታዊ ናብራና ኣብኡ ዝመጽእ ብዙሕ ጸገማት ክህልው ይኽእል። ከምኡ እውን ምስ ኣላህ ስብሓነሁ ወተዓላ፣ ማለት ኣብ ሓደ ኣብ ጀሃነም ከእቱ ዝኽእል ተግባር ነቶም ዝገብሩ ሰባት እውን ብሕማቕ ዝገብሩ ነዚ ኣብ ጀሃነም ከእትዎም ዝኽእል ተግባር ምዃኑ ከዓ ኣብዚ ረሱል ሰለላሁ ዐለይሂ ወሰለም ገሊጾምልና። ስለዚ ሕጂ ሓደጋ ኣለዎ ክንብል ከለና፣ ኣብ ነፍሲ፣ ኣብ ወዲ ሰብ፣ ኣብ ሃገር እውን ሓደጋ ኣለዎ ማለት እዩ። እንድሕር ኣብቲ ዓዲ ከምኡ ኣሎ ኮይኑ፣ እቲ ዓድስ ኣብ ሓደጋ ኣሎ ማለት እዩ። ብስሕር እንድሕር ዝካየድ ኮይኑ ብጣዕሚ ደቂ ሰባት እውን ብዙሕ ጸገማት ክመጾም ይኽእል እዩ። ኣብ ጥዕና፣ ኣብ ስድራ፣ ኣብ ሃገር፣ ኣብ ኩሉ ሓደግኡ ዝሰፍሐ እዩ ማለት እዩ። ስለዚ፣ ስሕርን ሓደግኡን ብዝብል ከዓ ብኸምኡ ኢና ሒዝና ዘለና። ስለዚ ኣብዚ ጉዳይ እዚ፣ ትብለና ነገር እንታይ እዩ? እንሻኣላህ ብመጀመርያ፣ እፍትታሕ ክትገብር ማለት እዩ፣ ክትከፍተልና እዚ ጉዳይ። بسم الله والصلاة والسلام على رسول الله وعلى آله وصحبه ومن والاه. ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ኢሉ ምስለካ ኣደምሶን? إن العبد لا يحرم الرزق بذنب أصابه. ያኒ ሓደ ወዲ ሰብሲ እቲ ጥዑም፣ ብሩኽ ዝኾነ ሽሻይ፣ ካብ ረብል ዓለሚን ስብሓነ ወተዓላ ዝመጽእ ብሰንኪ ሓንቲ ዘንቢ ረብል ዓለሚን ስብሓነ ወተዓላ ነቲ ሰብ እዚ ካብ ዘኾልፎ ክእል። እቲ መኹለፊ ናይቲ፣ ሽሻይ ካብ ረብል ዓለሚን ስብሓነ ወተዓላ ዝመፅእ ስእን ሓንሳብ ብሓንቲ ዘንቢ ክኸውን ይኽእል እዩ። እዚ ሕጂ እዛ ዘንቢ እዚኣ ረኣዮ። ጠብዓን ከምዚ ቅድም ኣቢልካ ዝበልካዮ ኣደምሶን፣ እቲ ዘንብታት ኣለና ሰጋኢር ንብሎ ንኣሽቱ ለመም ለመም ንብሎ ማለት እዩ። እግሪ መገድኻ ከይስተብሃልካ ገለመታት ገለ ትገብሮ ዓይነት ናይ ንኣሽቱ ዘንብታት፣ እዚ ብውዱእ ውዱእ እንድሕር ገይሩ ሓደ ሰብ ረብል ዓለሚን ስብሓነ ወተዓላ ወፍሮ። ኣብ መንጎ ክልተ ሰላት ንስኻ እንድሕር ደኣ ንበሎ ዙህሪ ሰጊድካ ኣብ መንጎ ዓስሪ ሓደ ሓደ ነገራት ተጓነፈካ ወይ ዝገበር እንድሕር ኮይኑ ዓስሪ ብምስጋድካ ኣብታ እዋና ኣብ መንጎ እታ ዙህሪ ዝሰገድካያን ኣብ መንጎ እታ ዓስሪ ዝተረኸበ ኩሉ ረብል ዓለሚን ስብሓነ ወተዓላ ድምስሶ። ኣብ መንጎ ዓስሪ መቕሪብን ረብል ዓለሚን ስብሓነ ወተዓላ እታ መቕሪብ ምስጋድካ ድምስሶ። እዚ እቲ ንኣሽቱ። እቲ ካብኡ ዝዓበየ ኣሎ። እዚ እቲ ከባኢር ንብሎ ማለት እዩ። ካብኡ ዝዓበየ ድማ ኣሎ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ألا أدلكم على أكبر الكبائر፣ ያኒ ካብቲ ዓበይቲ ዝዓበየ ከም عقوق الوالدين፣ ሓደ ሰብ ንስድራ ቤቱ ብሕማቕ ያኒ ጠባይ ያኒ ክራኸብ ምስኣቶም ብሕማቕ፣ ረብል ዓለሚን ስብሓነ ወተዓላ ዘይፈትዎ ምግፋዕን ምንፅርፃር፣ ምፅራፍ፣ ዓው ኢልካ ምዝራብ፣ እምቢ ምባል ነቶም ስድራ ቤት፣ እዚ ካብቲ ዕቁቕ። ከምኡ ድማ ዘይትሓተሎም እንድሕር ኮንካ በቲኽካዮም ኣይትሓተሎምን ኣይትብሎምን፣ እዚ እቲ ካብቲ ዝዓበየ ዝዓበየ። ካብኡ ዝዓበየ ድማ ኣሎ እዚ ሙቢቃት ዝበለና ሰይድና ሙሓመድ ሰለላሁ ዐለይሂ ወሰለም ተጠንቀቑ። እዚኣን ሸውዓተ እዚኣተን ተጠንቀቑ ካብኣተን፣ ለኣኑ እዚኣተን ሲ ዳርጋ ነቲ ወዲ ሰብ ኣብ ጫፍ እየን ዝብልኦ ማለት እዩ። ኣብ መንጎ እስልምናን ኣብ መንጎ ኩፍር ማለት እዩ። ኣብ መንጎ እስልምናን ኣብ መንጎ እንታይ ዝበሃል ኩፍርን ዘሎ ሪኣላ ሓደ ሰብ እንታይ ንዓኣ ትፈልያ እንድሕር ኢልካ ንስኻ እቲ ናይ ውሽጣዊ ዘሎ እንዳፈርሐ ድዩ ዝገብሮ ዘሎ ሲ ወይ ድማ እዚ ሰብ እዚ ተጠሊዑ ካይተገደሰ፣ ቀጨጭ ካይበሎ፣ ብናይ ኣነዓዓቃ ነቲ ናይ ዲን ገለመታት እንድሕር ገይርዎ እዚ ካብ እስልምና ወፅእ ኣሎ ማለት እዩ። ሕጂ እዚ ሕጂ እቲ ሙቢቃት ካብኡ ዝዓበየ ድማ እቲ ሽርክ ወኩፍር፣ ሓደ ወዲ ሰብ ንረብል ዓለሚን ስብሓነ ወተዓላ ምኽሓድ ወይ ድማ እቲ ረብል ዓለሚን ስብሓነ ወተዓላ ዝሃቦ ሕግታት ዘይምኽባርን ብኡ ወጊኑ እቲ ህይወቱ ብዘይምኻዱ እዚታት ድማ ኣብ እንታይ ዝበሃል ከውድቖ ክእል እዩ ማለት እዩ። ወይ ምኽሓድን እንታይ ዝበሃል እዚ ኩፍር ምዃኑ ንሕና ንኣምን፣ ግን ሓደ ሓደ ዓይነት ድማ ኣሎ፣ ኣልኢዕራድ ንብሎ ማለት እዩ። ያኒ ነቲ ዲን ሲ ዘይምግዳስ ኣይግደሰሉን እየ ገለመታት ምባሉ ሓደ ሰብ ካብ እስልምና ወፅእ ወልዕያዙ ቢላህ። ሕጅስ እታ ሓንቲ ዘንቢ ነው ተመሊስና ንድሕሪት እታ ዝበሉና ሰይድና ሙሓመድ ሰለላሁ ሓንቲ ዘንቢስ ንሓደ ሰብ ካብ ብዙሕ ዝትምነዮ ዘሎን ፅዒሩ ያኒ ዝቃለሰሉ ዘሎ ክረኽቦ ኢሉ ረብል ዓለሚን የደንጉዮ። ረብል ዓለሚን ስብሓነ ወተዓላ እቲ ሓሳባቱ ኣየስመረሉን፣ እቲ ደልዩ ዘሎ ኣየብፅሖን። እዚ ሰብ እዚ ኣብ ምንታይ እዩ ዝርእዩ? መብዛሕትኡ ከም ወዲ ሰብ ብምዃኑ ኣብቲ ናይ ድህሱስ ዘሎ ነገራት እንታይ ደኣ ኣነ ያኒ ክንዲ ዘድሊ ይፅዓርኩ እንድየ፣ እቲ ዘድልየኒ ነገራት ኣይማላእኩ እንድየ ኢሉ ይሓትት። ግን ብውሽጢ ሙምክን ረብል ዓለሚን ስብሓነ ወተዓላ እዩ እዛ ነገር እዚኣ ዘየስምራ ዘሎ እኮ። ንስኻ ሓንቲ ዘጉደልካዮ ነገር የለን። ኣብቲ ናይ ዓለማዊ ነገራት ሲ ሓንቲ ዘጉደልካዮ ነገር የለን። ግን ብኡ ይሰምረልካን እዩ። ዝኾነ ርዝቂ ብክልተ ወገን ኢኻ ትረኽቦ። ሓደ በቲ ናይ ውሽጣዊ ዓላቃ ንስኻ ምስ ኣብ መንጎኻን ኣብ መንጎ ረብል ዓለሚን ስብሓነ ወተዓላ፣ በቲ ሓደ ሸነኽ ድማ እቲ ኣብ ግዳም ኣብ ደገ ዘሎ ናይ ደጋዊ ዘሎ ነገራት ንስኻ ትገብሮ። በዚ ጥራይ ኣይኮነን እዛ እቲ ርዝቂ ናይ ረብል ዓለሚን ስብሓነ ወተዓላ ዝርከብ፣ ብክልቲኡ ዓላቃ ንስኻ ምስ ረብል ዓለሚን ስብሓነ ወተዓላ ንስኻ ጽቡቕ ክትገብሮ ኣለካ ምእንታን እቲ ርዝቂ ጠይብ በረካ ዘለዎ ክመፀካ፣ በቲ ሓደ ሸነኽ ድማ ረብል ዓለሚን ስብሓነ ወተዓላ ክረዝቀካ ድማ ናይ ግድን እቲ ኣስባብ ዘሎ እቲ ኩነታት ያኒ እቲ ወዲ ሰብ ከሳልጦ ዝግብኦ ንስኻ ክትገብር ኣለካ። ኮፍ ኢልካ እንከለኻ ርዝቂ ይመፀካን እዩ። ስለዚ እየን ክልተ እዚኣተን እንድሕር ደኣ ዘይተጋጠማ ሓሳባትካ ኣይሰምረልካን እዩ፣ ዕዉት ኣይትኸውንን ኢኻ፣ ኣይክትሕጎስን ኢኻ፣ ኣይትቐስንን ኢኻ። እዚኢታት ብዘንቢ ፈማ ባልክ እዚ ዘንቢ እዚ ንኻልኦት ሰባት ዝጎድእ እንድሕር ኮይኑ። ሕጂ ዘንቢ ክልተ ዓይነት፣ ሓደ ኣሎ ጠይብ ከምቲ ዒባዳ፣ ሕጂ ዒባዳ ቃሲራ ወዒባዳ ሙተዓድያ። እቲ ዒባዳ ንዓኻ ጥራይ ዝጠቕመካ ኣሎ፣ ንኻልኦት ዝጠቅም ዒባዳ ኣሎ። ከም ሰደቃ ይኹን ዘካት ይኹን፣ ከምዚ ጌርካ ክትምህር እንከለኻ ሰብ ሕጂ ንዓኻ ተጠቒምካ ንኻልኦት እውን ትጠቅም። ሪኣላ እዚ ሓደ ዓይነት ናይ ዒባዳ ረብል ዓለሚን ስብሓነ ወተዓላ ዝፈቱ ጥቕሚ ናቱ ሲ ሙተዓዲ ካብቲ ሰብ እውን ጠይብ ተበጊሱ ናብ ካልኦት፣ እቲ በረካ ናቱ፣ እቲ ጥቕሚ ናቱ ናብ ካልኦት ዝበፅሕ፣ እዚ ዝኣመሰለ ዓይነት ዒባዳ ረብል ዓለሚን ይፈትዎ። ከምኡ ድማ ኣሎ እቲ ጉድኣት፣ ንዓኻ ጎዲእካ፣ ነታ ነፍስኻ ጎዲእካያስ፣ ነታ ነፍስኻ ሃሲኻያስ፣ ንነፍስኻ በዲልካ ንኻልኦት ክትብድል እንከለኻ ድማ እዚ ዝኸፍአ ዓይነት ናይ ዘንቢ ክኸውን ኣሎ ማለት እዩ። እቲ ስሕር ድማ ኣብዚታት እዩ ዝወድቕ ዘሎ። ረብል ዓለሚን ክኽልክሎ ከብሎ እንከሎሲ ማንም ጥቕሚ ዝበሃል ዝርከበሉ ዓይነት ፍልጠት ስለ ዘይኮነ፣ እዚ ፍልጠት እዚ ማንም ኼር ዘይብሉ፣ ንሓደ ሰብ ሕጂ ስኻ ንበሎ ምሳሌ ኣደምሰን፣ እዚኣ እታ ናይ መጨረስታ ምሳሌ ንህባ ማለት እዩ፣ ኢንሻላህ ካይነውሓና። ሓደ ሰብ ኦኬ፣ ፋክቶሪ ገይሩ፣ መስናዕ ገለ ገይሩ ሲ፣ ጠይብ፣ በጀካ ስሚ እምበረይ ካልእ ኣይሸይጥን። እንታይ ስሚ፣ እንታይ ኸይር ኣለዎ? ስሚ። ጠይብ፣ ስሚ፣ ብጫ፣ ሰማያዊ፣ ቀይሕ፣ ቀይሕን፣ እንታይ እዩ ዝበሃል? ኩሉ ስሚ እዩ። እዚ እንታይ ኸይር ኣለዎ? ሰብሲ እንታይ ይጥቀመሉ? ከም ገለ ብጌጋ እንድሕር ደኣ ሰብ ሰትየሞ ክቐትሎም እዩ። ሕጂ እንታይ ኸይር ኣላ? ከምኣ ድማ እታ ስሕሪ ድማ ማንም ኸይር ዝበሃል ዘይብሉ ዓይነት ፍልጠት ስለ ዝኾነ፣ ጠይብ፣ ኩሉ ግዜ እንድሕር ደኣ ረኺብካዮ እዚ ዓይነት፣ መሊኽካዮ እዚ ዓይነት ፍልጠት እዚ ንጎዳኢ፣ ንኻልኦት ንክትጎድእ ኢልካ ኢኻ ትሕዞ ዘለኻ። ብኸምኡ እዩ ረብል ዓለሚን ስብሓን ወተዓላ ከልኪልዎን ወረብል ዓለሚን ስብሓን ወተዓላ ፈተና ገይርዎ። ባረከላሁ ፊክ ኣቡ ሓኒፋ። ምናልባት ሎም መዓልቲ ፍልይ ዝበለ እቲ ናይ ሓደጋ ናቱ ከመይ ትሪኦ ንስኻ ክትነግረና እንሻኣላህ። ብፍላይ ድማ ኣብዚ ኣብ ሃገር እንድሕር ርኢናዮ ብዙሓት መራሕቲ ንርኢ ኢና ምስቲ ጉዳይ ይኸዱ ዝበሃል ማለት እዩ። ካብ ሃይለ ስላሴ ኣትሒዝካ እንድሕር ርኢኻ፣ ሃይለ ስላሴ ኣብ ዓዱ እንከሎ እንዲ ሓንቲ ኩሉ ግዜ ዝሕዛ መንዲል ነይራቶ ይብሉ፣ ከልቢ እውን ነይርዎ። ብፍላይ ድማ ፍሉጥ ዝኾነ ኣብዚ ደብረ ዘይቲ ዝበሃል ቦታ ኣሎ፣ ከምዚ ባሕሪ ዓይነት እዩ። ኣብኡ ኩሉ ግዜ ሓደ ዓመት ዓመት ሲ ከምዚ ናይ ሰብ ድሕያ ገብሩ ነይሮም ይበሃል ማለት እዩ። እዚ ሕጂ ከም ተኣሽሙ ኣሎ፣ ከም ዛንታታት ኣብኡ ኣለዎ፣ ኣብቲ ዓዲ እውን ዝፈልጥዎ ማለት እዩ። ሕጂ ኣብ መራሕቲ መፂኻ ክትርኢ ከለኻ ምናልባት እቶም ስሕረኛታት ኣብ መራሕቲ የተኩሩ። ምናልባት ሰይጠራ ንክገብሩ ድዮም፣ ንምቁፅፃር ድዮም፣ ወይ ከዓ እቲ ስርሖም ከም ድሌቶም ንክሰርሑ ድዮም? ብዙሓት ኣብ ጥርጣረ ዝወደቑ ኣለዉ ኣብዚ ግዜ እዚ ማለት እዩ። ከምቲ ንፈልጦ ብዙሕ ወላ ዓድታት ከይጠቐስና ብዙሕ ሃገራት እንድሕር ርኢኻ፣ ከምኡ ዓይነት መራሕቲ ኣለዉ ብከምዚ ዝኸዱ ማለት እዮም። ስለዚ ሃል እቲ ኒዛም ኣለዎም ድዩ ማለት እዞም ሱሓራ ክንብል ከለና እቲ ንዓቶም ዝመርሑ ዘሎ ሸይጣን እዩ። ፍዕለን ሸያጢን እዮም ዝገብርዎ ዘለዉ። እዚኣቶም እንታይ ዓይነት ርክባት ኣለዎም ነቶም መራሕቲ ኣብዚ ከምዚ ከእትውዎም? ገሊኦም ነቶም መራሕቲ ምስ ሓዙ እቲ ሃገር እንድሕር ርኢኻዮ ዝበዝሐ ጭፍጨፋታት ዝካየደሉ ዓድታት ትኸውን፣ ሞት ዝበዝሓሉ ይኸውን። ወላ እውን ነቲ ስሕር ገለ ዝበሃል ጉዳይ የስፋሕፍሕዎ፣ ኣዕርዮም የስፋሕፍሕዎ ማለት እዮም። ነቲ ካልእ ይዓፅዎ፣ ነቲ ንስሕር ኣንጻር ዝኾነ ነገራት ከምዚ ሩቅያ ሸርዕያ ድዩ ገለ ክዓፅዎ ንርኢ ማለት እዩ። እዚ ካብኣቶም ክኸውን ዶ ይኽእል እዚ? ሓቂ። ሕጂ ምሳሌ እሞ ንሃብ፣ ዳሕራይ ናብታ እንታይ ዝበሃል እቲኣ ንኣቱ፣ ኣደምሰን ሓወይ። ኩሉ ወዲ ሰብ፣ ኦኬ፣ ለጋስ እዩ፣ ለጋስ ካይረኸቦ እንከሎ። ሕጂ ንስኻ ትብል፣ ኣነሲ 2 ሚልዮን ተትረክብ፣ ወላሂ፣ ኦኬ፣ መስጊድ ሓንቲ በታ ሚልዮን ሓንቲ ንዓይ፣ እታ ሓንቲ ግን መስጊድ ክስርሓላ እየ፣ ዘኻትም ከብል። እቲ እውን ድሕሪ ኢላ እተን 200 ሚልዮን ድሕሪ ኢድካ ኣትየን፣ ሓንቲ ሳንቲም ንስኻ ክተውፅእ ሚልዮን ሓሳብ ክትሓስበላ ኢኻ ንስኻ። ንምንታይ ከምዚኣ ተገብርላ እዚአን? ጠይብ፣ ኣነ እንድሕር ደኣ ኣስሪሐየን ክበዝሓ እየን ከብላ፣ ብዙሕ ነገራት ምፅእ ማለት እዩ። ሓደ ወዲ ሰብ፣ ጠይብ፣ ተባዕ እዩ፣ ኣብ ኩናት ከይኣተወ። ኣነ፣ እወ፣ ንሕና ንሞተላ፣ ተዓገርና፣ ተዓድና፣ ገለ ይብለካ። ጠይብ፣ ኦኬ፣ ና፣ መፅያ በልታ ነገር። ላላ፣ ሽዑ፣ ላላ፣ ማ፣ ንዓይ መዓስ ኮይነ? ኣነ ደኣ ጎይ ዘይክእል ይብለካ ማለት እዩ። 100 ሚልዮን፣ እንታይ ዝበሃል መመኽነይታ ከምፅእ ይኽእል እዩ። እንታይ ማለት ይመስለካ፣ ኣደምሰን ሓወይ? ሕጂ ንስኻ ምርሕነት ክትከይድ እንከለኻ፣ ኣብታ ዓባይ ሲድየ ገና ካይበፃሕካ እንከለኻ፣ እዞም ኣዕሩኽትኻ፣ እዞም ኣሕዋትካ ካቢሞ ከም ዘሎ፣ እሳቶም ኣይኮኑን ምሳኻ ዝኸዱ። ሕጂ ንሕና ከም ግሩቦ ኮይንና ገለመታት፣ ነታ ሃገር ከምዚኣ ክንገብራ ክንኽእል ኢና ገለመታት ትብል ኣለኻ። ጠይብ፣ እስኻ ግን እንዳደይብካ ክትከይድ እንከለኻ፣ እቶም ኣሕዋትካ ምሳኻ ዝነበሩ እቲ ፍለማ፣ ጠይብ፣ ክእለዮም ካባኻ። ምሽ እሳቶም ዝእለዩ ማለት ሲ፣ እቲ ሱልጣን ዝበፅሖ ዘለኻ ካልኦት ዓይነት። እስኻ ናብታ እንታይ ዝበሃል ክትብፅሕ እንከለኻ፣ ናብታ ሰድያ እቲኣ ክትብፅሕ እንከለኻ፣ ናብታ ናይ ምርሕነት ገለታት ክትብፅሕ እንከለኻ፣ እቶም ኮፍ መባሃልትኻን እቶም መመሓዳደሪ ናይቲ ሃገር ምሳኻ ኮይኖም ተሻሪኾም ካልኦት እዮም። ብፍፁም ካልእ ሓሳብ ዘለዎምን ካልእ እንታይ ዝበሃል ዘለዎምን። እስኻ ተለዊጥካ ተቐይርካ እቲ ሓሳባትካ ናይ ቀደም ዝነበረ ገለመታት ኩሉ ጠይብ ናይ ግድን ክቕየር እዩ። ንምንታይ እዩ ተቐይሩ እንድሕር ኢልካ ንስኻ እንዳፀበበ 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 እንዲ ዝኸይድ ዘሎ እቲ ኩነታት። ሕጂ ኣብታ ሰድያ ክትበፅሕ እንከለኻ ካልእ ሰብ ኢኻ ትኸውን ማለት እዩ። ስልጣን እንዳሓዝካ ትኸይድ ስለ ዘለኻ ንዓኻ ዝመስሉ ሰባት እዮም ኣብ ላዕሊ ትረኽቦም ማለት እዩ። እወኒ ሕጂ ነታ እንታይ እዩ ነታ ሰድያ እቲኣ ነታ ስልጣን እቲኣ ጠይብ እቱ ክትብላ እንከለኻ ዝብሉኻ ቅድሚ ንስኻ ብናይ ህዝቢ ምሕሳብካ፣ ቅድሚ ንስኻ ብናይ ሃገር ምሕሳብካ፣ ቅድሚ ንስኻ ብናይ ካልኦት ምሕሳብካ እንታይ ክትሓስብ ኣለካ ማለት እዩ? ነዛ ሱልጣን እዚኣ ጠይብ ናይ ንኸይትኸይድ ትቐትል፣ ጉቦ ትህብ፣ ትሕሱ፣ ኩሉ ነገራት ትገብር ንስኻ ካብ እታ ሱልጣን እቲኣ ሲ ምእንታን ከይትመልቆካ፣ ከይትኸደካ፣ ከይትመልቆካ። ካላስ ኣብኡ ክትበፅሕ እንከለካ ሕጂ መብዛሕቶም እቶም ኣብኡ እንታይ ዝበሃል ዝርከቡ ሰባት ጠይብ ካብዚ ኢታት ኣይፍለዩን እዩ። እዚ ናይ ስሕሪ ይኹን ገለ ይኹን እቲ ኩነታት ናይ ዓለም ዘለዎ ሕጂ ኢና ንሕና ዛርብ ዘለና እምበረይ ሙምክን ሓደ ሰብ ለካ ጠይብ እቶም ኮለፋ ራሽዲን እቶም እንታይ ዝበሃል እዚ ናይ ነበይኑ እዩ። ንሕና ዘለና በዚ ኩነታት ንሕና ዘለና ሕጂ እቶም ኣድቫይዘሪ፣ እቶም ዳኛታት፣ እቶም ሚኒስተራት፣ ሚኒስተራት ዘለዉ፣ ገለመታት ዘለዉ፣ እዚኣቶም ዘለዉ መማኸርቲ ናይቲ መራሒ ዘለዉ ኩላቶም በዛ ፀባብ እዚኣ እንታይ ዝበሃል ዝሓለፉ እዮም። ሓታ ንሳቶም እውን እቲ በፂሖሞ ዘለዎ ናቶም ዘሎ ስልጣን እውን ንኻይኮዶም ብዙሕ ነገራት ንሳቶም ክገብሮ ዝግብኦም ስለ ዘሎ ሓደ ካብዘን ነገራት እዚኣቶም ልዕያዝ ቢላህ ጠይብ ንሳቶም ዘይኣምንሉ ዝነበሩ ወላ ቅድሚ ሕጂ ሪኣላ እዚ ናይ ስሕሪ ወዲ ስሕሪ ገለ ዘይኣምኑ ኣብኣ ምስ በፅሑ ግን እንታይ ክኸውን ማለት እዩ? ኢንቪታብል ልካስ እዚ ሲ ካብኡ ክትእለይ ዘይትኽእልን እዛ ነገር እዚኣ ክትገድፋ ዘይትኽእል ነገር እያ። እንታይ እዩ ዘምፅኣ ዘሎ? እንታይ እዩ ዘገድዳ ዘሎ ነዛ ነገር እዚኣ? እቲ ኩነታት ንስኻ በፂሕካዮ ዘለኻ ሪኣላ። ሕጂ መብዛሕቶም ኣብ እንታይ ዝበሃል ዘሎ ብዓለም ዘለዉ ነታ ሱልጣን ናቶም ንኻይትቕንጠጥ፣ ንኻይትውሰድ፣ ንኸይትጠፍኦም፣ ንኸይትጠፍኦም ጠይብ ብዙሕ ነገራት ትገብሩ። ሓደ ካብኡ ነቶም ስሕሪ ወዲ ስሕሪ ዝገብሩ ሰባት ናብኣቶም ኣቕሪቦም ጠይብ ናታቶም ዘሎ ምኽሪ ገለመታት ወስዱ እዞም ሰባት እዚኣቶም ማለት እዩ። ሕጂ ምስዚ ሸኽ ኣቡ ሓኒፋ ኣቋርፀካ፣ ምናልባት ምስ ናይ በዓል ፈርዖን ክንረኣዮ ከለና ወላ እቶም ዝሓለፉ ነምሩድ ይኹን ፈርዖን ይኹን መብዛሕትኦም ኣብ ከምኡ እዮም ዝፅግዑ እንድሕር ርኢናዮም ማለት እዩ፣ ወላ ብታሪክ እንድሕር ርኢናዮም። ሕጂ ኣብዚ ዘለናይ ግዜ እውን ከምኡ እቶም ገሊኦም መራሕቲ ምናልባት ነቲ ንብሎ ዘለና ሕጂ ኩርሲ ነታ ኮፍ ኢልዋ ዘሎ ኩርሲ ከይትኸዶ ምእንታን ወይ ከዓ ንዓኣ ከመይ ገይሩ ኩሉ ግዜ ክሕዛ ከም ዘለዎ ወይ ምክልኻል ንዓኣ ክከላኸላ ነቲ ዘለዎ ስልጣን ክከላኸል በዓል መን እዮም ዘለዉ ንዑ ኣንጻር ኣብዚ በዓል መን እዮም ሕማቕ ዝሰርሕሉ ክፈልጦም ኣይክእልን እዩ። ምናልባት እዚኦም ነቶም ጠንቆልቲ ወይ ነቶም ሱሓራ ኣምፂኡ ግን እሳቶም ክነግርዎ ክእሉ ምናልባት እከለ ከምዚ እዩ፣ እዚ ከምዚ ይሓስበልካ ኣሎ፣ እዚ ከምዚ እንዳበሉ እውን ከባእስዎ ክእሉ እዮም። ሕጂ ነዚ ከምዚታት ዝደልዮም መስለኒ። ከእሽ ረኣይክ? ሓቂ ሓቂ። ጠብዓን ንበሎ ሕጂ ብሓደ ሸነኽ እታ ዝማዕበለት ብዛዕባ ናይ እንታይ ንብሎ ንሕና እዚ ከምዚ ናይ ብናይ እንታይ ዝበሃል እምበር እዚ ናይ ሊበራሊዝም ይብለካ፣ ሂውማን ራይት፣ ንሕና ከምዚ ናይ ዓልማንይን ዝኾንና ዓልማንሲ ጠይብ ብሃይማኖት ሲ ሃይማኖት ናይ ደቂ ሰብ ናይ ግሊ ብርጫ እዩ፣ ግን ኣብ ምርሕነት ዝኣቱ ነገር የብሉን፣ ኣይንኣምነሉ፣ ዝኾንና ኣይንቕበሉን ኢና ትብል እታ ዝዓበየት መን እያ? ፍራንሳ። ጠይብ ፈረንሳ እታ ሪቮሉሽን ተለዓላ እውን መጀመርያ ነቲ ሓቂ እቲ ፍራንስዋ ሚትራን ዝነበረ እቲ መራሒ ጠይብ ናይ ዓመት ፀብፀባት ዝቐረበ ማለት እዩ። ጠይብ ዳርጋ ካብ 5 ክሳብ 10 ሚልዮን ዓመታዊ ይኸፍል ነይሩ ነቶም ጠንቆልቲ ነዛ ነገር እዚኣ ንክፈልጥ። ሕጂ ንስኻ ኣብ ካልእ ሃገራት ንስኻ ኣብ ኣፍሪካ እንድሕር ከድካ ናይ ዩጋንዳ ናይ ገለመታት ክትብል ከለካ እዚኣቶም ሞር ላይክሊ እዚኣቶም ደኣ ናይ ግድን። ጠይብ ለኣኑ እቲ ካልቸር ናቱ እቶም ንሕና ኣይንኣምነሉን ኢና። ዝብሉ ሰባት፣ ንሕና እቶም ዝማዕበሉ፣ ንሕና እቶም ተማሃሩ፣ ንሕና እቶም ሓንጎል፣ ጠይብ፣ ሪኢኻ ኣለኻ፣ ነኽብር፣ ሓንጎል ዘይቅበሎ ነገራት፣ ዘይድህስስ ዝኾነ ንሕና ኣይንኣምነሉን ኢና ዝብሉ ሰባት፣ ጠይብ፣ ኣብ ዓመት እቶም መራሕቲ ኣብ ዓመት ካብ 5 ክሳብ 10 ሚልዮን ነቶም ጠንቆልቲ ጥራይ፣ ሪኢኻ ኣለኻ፣ ዝኸፍልዎ ምእንቲ ዝኣመሰለ ክፈልጡ፣ ክዕወት ደይዕወትን እዩ ዝመፅእ ዘሎ ምርጫታት። መን ኣሎ ንዓይ ዝፀልኡኒ፣ መን ኣሎ እቶም እንታይ ዝብል፣ ክኸይድ ዶ ናብዛ ዓዲ እዚኣ ኣይከይድን፣ ጠይብ መዓስ እዩ ዝገይሽ፣ ሓሙስ እዚታት። ሕጂ ንስኻሲ፣ ከም በዓል ፈረንሳ፣ ከም በዓል እቲ መራሒ ናይ ፈረንሳስ፣ ነዚ ነገር እዚ ኣምነሉ ኢልካ ምሓሰብካ? ግደፎ ናይቶም ካልኦት። እዚ ዝኸውን ዘሎ ኢና ንሕና ንዛረብ ዘለና። ስለዚ ሲ እዛ ናይ ሸይጣን እዛ መገዲ እዚኣ ትፈልጦ፣ ረብል ዓለሚን ስብሓነ ወተዓላ ክብለና እንከሎ ሸይጣን ነቲ ምእታዉ ኣብ ኩሉ ጨናፍር ናይ ህይወትና፣ ጠይብ፣ ያኒ ሓቂ ከም ምዃኑን እዚ ነገር እዚ ኣድላይ ከም ምዃኑ፣ ለኣኑ ኣብኡ እዩ ዘሎ እቲ ፈተና ናትካ፣ ንክትፈተን ኢልካ ስለተፈጠርካ ኣብኡ እዩ ዘሎ እቲ ፈተና ናትካ። ረብል ዓለሚን ስብሓነ ወተዓላ ክብለና እንከሎ الشيطان يعدكم الفقر። ሸይጣን፣ ጠይብ፣ ነቲ ደቂ ሰብ ኩሉ ግዜ እንታይ እዩ፣ ብምንታይ ይህድዶ፣ ብምንታይ እዩ ዘፈራርሖ? ጠይብ፣ ክደኪ ኢኻ። ብድኽነት። ጠይብ፣ ኣብ ድኽነት ክትኣቱ ኢኻ። እዋ፣ ኣብ ድኽነት ክትኣቱ ኢኻ፣ ክትደኪ ኢኻ። በቃ ኣብዛ ቅድሜኻ፣ እታ ድኽነት ኣብዛ ቅድሜኻ፣ يعدهم الفقر። ጠይብ፣ ويأمرهم بالفحشاء والمنكر። በቲ ሓደ ሸነኽ ድማ እንታይ ምኽሪ ህቦም ማለት እዩ? ጠይብ፣ ኩሉ ግዜ እቲ ፋሕሻእ ዝኾነ፣ ብልሹው ዝኾነ ወዲ ሰብ፣ ጠይብ፣ ዝፍንፍኖ ጠባያትን፣ ጠይብ፣ ወሙንከር፣ ጠይብ፣ ያኒ ቅቡል ዘይኮነ ብናይ ዝኾነ ሕግታትን ናይ ሃይማኖታዊ ሕጊ ይኹን ወላ ናይ ዓለማዊ ሕጊ ኩሉ። ዓለማዊ ሕጊ፣ እዚ ቅቡል ዘይኮነ ነገራት እቲ ሸይጣን ኩሉ ግዜ ነዞም ሰባት እዚኣቶም ብኡ ገይሩ የማኽሮም ማለት እዩ፣ ወይ ድማ እዚ ዝኣመሰለ ምኽሪ ህቦም። ሕጂ ያ ዳይረክትሊ ድዩ ንዓኣቶም ወስወሳ ይኹን ወላ ኣብ ሕልሞም ድዩ ወላ እንታይ ዝበሃል፣ ወይ ድማ በቶም ኣካቢቦም እውን ዘሎ ማዕረ ይከኣሎ እዩ ንሱ፣ ኦኬ፣ ንሱ ይኹን ካብቶም ዘርኢ ናቱ ሲ ከም ሰብ ኮይኖም ቀሪቦም ንሳቶም ኣብቲ ህይወትና ምሳና ክኣትዉ ረብል ዓለሚን ስብሓነ ወተዓላ ምሳሌታት ሂቡና ኣብ ቁርኣን። ከምኡ ድማ ኣብቲ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም እንታን ክንጥንቀቕ። ረብል ዓለሚን ስብሓነ ወተዓላ ክብለና እንከሎ ኣብ ቁርኣን፣ ኣብ እታ ኩናት ናይ በድር፣ ሰይድና ሙሓመድ ሰለላሁ ዐለይሂ ወሰለም ምስ ቁረይሽ ክዋግኡ እንከለዉ፣ ጠይብ፣ መን ንዓኣቶም ሕግዞም ነይሩ ማለት እዩ? ሸይጣን። ሸይጣንን ንሱን እቶም እንታይ ዝበሃል ናቶም፣ ያኒ ከም ወተሃደራት ኮይኖም ምስ ቁረይሽ፣ ጠይብ፣ ከም ደቂ ሰብ ኮይኖም ይዋግኡ ነይሮም ኣንጻር ናይ ሰይድና ሙሓመድ ሰለላሁ ዐለይሂ ወሰለም። እዚኣ ምስ ኮነት ረብል ዓለሚን ስብሓነ ወተዓላ ድማ በዚ ሓደ መላኢካ ሰዲዱ ማለት እዩ። እሳቶም ካብቲ ኩናት ይሃድሙ። ንምንታይ ደኣ ትሃድሙ ኣለኹም ኢሎም ምስ ሓተትዎም እንታይ ኢልዎም ማለት እዩ? ከምቲ ረብል ዓለሚን ዝመዝገበልና ኣብ ቁርኣን፣ إني أرى፣ ጠይብ፣ ያኒ ኣነ ዝሪኦ፣ እስኻትኩም ዘይትሪእዎ ዘለኹም ኣነ ርኢ ኣለኹ። ያ፣ إني أرى ما لا ترون፣ ያኒ ኣነ ዝሪኦ ዘለኹ ንስኻትኩም ዘይትሪእዎ ዘለኹ፣ ኸላስ ግደፉኒ። ጠይብ፣ ንምንታይ? ለኣኑ ነቶም መላኢካ ስለ ዝረኣይዎም ሃርባ ገይሮም ማለት እዩ። ስለዚ እዚኣቶም ከም ሰብ ኮይኖም እውን ምሳና ክቐርቡ ይኽእሉ እዮም። እታ ዝበለፀት ምሳሌ ብዚ ንህባ እታ ናይ ሓዲት ናይ ሰይድና ኣቡ ሁረይራ ረዲየላሁ ተዓላ ዓንሁ፣ ሰይድና ሙሓመድ ሰለላሁ ዐለይሂ ወሰለም ሓላፊ ናይቲ ዘካትን ሰደቃን ተኣኪቡ ዝመፅእ ዘሎ ናብ ሰይድና ሙሓመድ ሰለላሁ ዐለይሂ ወሰለም ካብቶም ካልኦት እቶም ዘካዋት፣ ሰደቃት፣ ገለመታት ዝህብዎ ዘሎ ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ኣኪቦም መኻዚኖ ገይሮምሉ። መን እዩ ነይሩ ሓላፊ ናይቲ መኻዚኖ እቲ? ሰይድና ኣቡ ሁረይራ ረዲየላሁ ተዓላ ዓንሁ። ክንድዚ ዓድል፣ ክንድዚ ሃብ፣ ክንድዚ ናብ እንታይ ዝበሃል ውሰድ ክብልዎ እንከሎ ሰይድና ሙሓመድ ሰለላሁ ዐለይሂ ወሰለም ከምታ ሰይድና ሙሓመድ ሰለላሁ ዐለይሂ ወሰለም ዝሓበርዎ። ኣብኡ እቲ ሸይጣን ሓንቲ መዓልቲ ኣብ ዘየለዎ እዋን ሰይድና ኣቡ ሁረይራ ረዲየላሁ ተዓላ ዓንሁ፣ ጠይብ፣ ኣብቲ ገዛ ኣትዩ ብሃንደበት ሰይድና ኣቡ ሁረይራ ምስ መፀ፣ ዓብዪ ሰብኣይ፣ ሰብ ከማና። ጠይብ፣ ኣብቲ ገዛ ናይ ኣቡ ሁረይራ ረዲየላሁ ተዓላ ዓንሁ ክሰርቕ ድዩ ገለመታት ረኺቦም ማለት እዩ። እዚኦም ሪኦሞ፣ ወይ ከምዚ ኮይኑ እዩ ተራእይዎም ሰይድና ኣቡ ሁረይራ ረዲየላሁ ተዓላ ዓንሁ። ጠይብ፣ በቃ ሒዘካ ኣለኹ ናብ ሰይድና ሙሓመድ ሰለላሁ ዐለይሂ ወሰለም ክወስደካ እየ ገለመታት ኣመኽንዩ፣ እታ ዛንታ ንፈልጣ ማለት እዩ። ስለዚ ሲ ከም ሰብ ኮይኖም እውን ክቐርቡና ይኽእሉ እዮም። ጀስት ኣብቲ ከባቢ ናይቶም መራሕቲ፣ ጠይብ፣ ኣይፍለጥን እዩ። ኣይፍለጥን እዩ። ክህልዎ ይኾኑ። ብጣዕሚ ኣሸጋሪ እዩ። እሞ ብኸምኡ እቲ ሓደግነቱ ከዓ ዝዓበየ ዝኸውን ማለት እዩ። ሓቂ። እወ፣ ሕጂ ግን ምናልባት እዚኦም ሕጂ ብኸመይ ክንፈልጦም ንኽእል? ሓደ ሓደ ግዜ ክትርኢ ከለኻ ምስቲ ዲን ዝጻረር ነገራት ይገብሩ ወይ ከዓ ነቲ ናይ ሩቅያ ኸውን ንዕኦም ዝጻረር ክዓጹ፣ ነቶም ከምኡ ዝገብሩ፣ ሩቅያ ዝገብሩ ሰባት ክኣስሩ ንሪኦም እሞ ምናልባት እዚ ሓደ ካብቲ ምልክታት ዶ ኸውን? ጠብዓን ሕጂ ረኣይ ናብ ምንታይ ንመለስ ማለት እዩ? ሰይድና ኣደም ዓለይሂ ሰላም ምስ ሸይጣን። ጠይብ፣ ጠብዓን ክንደይ እዩ ተፈላለየ፣ ያኒ፣ ነገራት ገይሩ ማለት እዩ ሸይጣን ንሰይድና ኣደም ከብሎ፣ ያኒ፣ ከስሕቶ። ጠይብ፣ ፈሓንቲ ካብኣተን ረቢ ልዓለሚን ስብሓነ ወተዓላ ማሕላ። ሓደ ሰብ መፂኡ እንድሕር ደኣ ምሒሉልካ ኣደምሶን፣ ወላሂ ልዓዚም እንድሕር ኢልካ፣ ጠይብ፣ ኻላስ ትብሎ ንስኻ፣ ወላ ከማኻ ዝኣመሰለ ሰብሲ፣ ጠይብ፣ ምሒሉ ወላ ኣይመሓለን፣ ኣይኣመንክዎን። ግን ኣላህ ካብ በልካ ንስኻ፣ ወላሂ ከይበልካ፣ ኣላህ ስብሓነ ወተዓላ ንዓይ ክቡር ስለ ዝኾነ፣ ጠይብ፣ እንዳፈለጥኩም ከለኹ ኣነ እንታይ ክዕሽወልካ እየ። ጠይብ፣ ከምቲ ሰይድና ዑመር ብን ዓብድልዓዚዝ ዝበሎ፣ መን ኸደዓና ፊላሂ እንኸዳዕና ለሁ። ሓደ ሰብ፣ ያኒ፣ ብሽም ናይ ረቢ ልዓለሚን እንድሕር ደኣ ንዓና ከድዓና እንድሕር ኮይኑ፣ ንሕና እንዳፈለጥና ከለና ንኽድዓሉ ማለት ሲ፣ ሕራይ ኢልና ገለ ምስኡ ንኸይድ ማለት እዩ። መዓን ብውሽጢ ንስኻ ትፈልጥ ኢኻ፣ ከምታ ሰይድና ሙሳ ዓለይሂ ሰላም ንሓደ ሰብ ክስረቕ ምስ ረኣዮ፣ ጠይብ፣ ኢሉ፣ "ንምንታይ ደኣ ትስረቕ ኣለኻ?" ኢሉ፣ "ወላሂ ይስረቕኩን።" ፈኢልዎ፣ "ኸላስ፣ ያኒ፣ ኣነ፣ ኦኬ፣ ንዓኻ ኣሚነካ፣ ናይታ ወላሂ ዝበልካ፣ ንዓይነይ ኣሓስየ እያ። ዝረኣኽዎ፣ ላ፣ ጌጋ እዩ፣ ገለመታት ኢለ ኣነ። ንምንታይ? ለኣኑ ኣላህ ክቡር ስለ ዝኾነ ኣብ ህይወተይ።" ኣደም ዓለይሂ ሰላም ኢሉ ረቢ ልዓለሚን ስብሓን፣ ወቃሰመሁማ ኣኒ ለኩማ ለሚነ ናሲሒን። ቀሰመን ቢላህ፣ ወላሂ ልዓዚም፣ ኣነ እኮ በጀካ ኼር ተዘይኮኑ ካልእ ኣይደለኹልኩምን ገለመታት ምስ በሎ፣ ንሰይድና ኣደም ዓለይሂ ሰላም ሓንቲ ካብተን ነገራት እቲ ሸይጣን ተጠቐመላ ንኣደም ከስሕቶ፣ ብቐሊል ኣይኮነን ኣደም ዓለይሂ ሰላም፣ ያኒ፣ ከምዚ ወዲቑ። ግን ክንደይ ተጣቢቡ ማለት እዩ እቲ ሸይጣን። ያላ ክሳብ ዘድክሞ ኣብታ ነገር እቲኣ ረቢ ልዓለሚን ዝኸልከሎ ከውድቖ ማለት እዩ። እዞም፣ ያኒ፣ ሸይጣውንቲ እዚኣቶም ተፈላለየ ነገራት፣ ሓደ ካብኡ ብለካ ሲ፣ ሙምኪን ብእንታይ ዝበሃል ይመጻካ፣ ብናይ ዲን ይመጻካ፣ ብናይ እንታይ ዝበሃል ይመጻካ። ሕጂ ነዞም ሰባት እዚኣቶም እንታይ ይብልዎም ማለት እዩ? ኣብዚ ንሕና ምዕቡል እዋን በጺሕናዮ ዘለና ገለመታት ሲ፣ እዚኣቶም ሩቅያ ገለመታት። ጠይብ፣ እቶም ጠንቆልቲ ደኣ ኸኒ? እሳቶም ደኣ ኣብ ዝበለጸ መጅልስ፣ ኣብ ዝበለጸ ቦታ፣ ክብረት ንዓኣቶም ዝወሃቦም፣ ክብረት ንዓኣቶም እንታይ ዝበሃል ዘለዎም፣ ሪኢኻ ኣላ፣ ናይ ዓለም ኣለዋ ኦርጋናይዜሽን። ሕጂ ንበሎ፣ ሕጂ ኣብ ዓለም ዳርጋ ክልኩል እዩ። እንታይ? ሩቅያ። ሩቅያ። ኣብ ብዓለም መብዛሕትኡ ደረጃ። ሕጂ ኣብ በዓል ኦሮባ እንታይ ይብሎ ማለት እዩ? ዊች ዶክተርስ። ኦኬ፣ እዚኣቶም ናይ እሳቶም ንባዕለቶም ስሕሪ ወዲ ስሕሪ ዝገብሩ እዮም ገለመታት። ሕጂ ዳርጋ ክልኩል እዩ ብሕጊ እንዳር መጺካ ማለት እዩ። ጠይብ፣ ግን እቶም ጠንቆልቲ እዚ ትራዲሽን እዩ። ትራዲሽን ኣብቲ ናይ ዩኔስኮ ኣትዩ። ዩኔስኮ፣ ጠይብ፣ ንዕኡ ናይ ዝኾነ ስሕር፣ ወዲ ስሕር፣ ጠንቆላ ገለመታት፣ እዚ ብናይ ዓለማዊ ሕጊ ተን ዓበይቲ ናይ ዓለም፣ እንታይ ዝበሃል፣ ሃገራት። ዘለዋ ኦርጋናይዜሽን ማለት እየን። ኦርጋናይዜሽን፣ ከም በዓል ዩኔስኮ ገለ፣ እዛ ነገር እዚኣ እንድሕር ኣብ መዝገብ እንድሕር ኣእቲናኣ፣ ወላ እታ መንግስቲ እቲኣ ከተብሎ ይትኽእልን እያ፣ ክትክልክሎ ይትኽእልን እያ፣ ወላ ክትቅይሮ ይትኽእልን እያ። ንበሎ ሕጂ ምሳሌ ማለት እዩ፣ ኣደምሶን። ጠይብ፣ ኣነ ንዓዲ መቕረብ ኸይድ፣ ንሞሮኮ ማለት እዩ፣ ኸይድ። ሕጂ ኣብ ሓደ ሹቅ፣ ኣብ ሓንቲ ንእሽተይ ከተማ፣ ኣብ ሓደ ሹቅ ብለካ፣ እዚ ዘይበሃል እቲ ናይ ስሕሪ፣ ወዲ ስሕሪ ገለመታት። ይሓቶም ነቶም ምሳይ ዝነበሩ መሻይኽ ድዮም ገለመታት፣ "ያ ጀማዓት ልኸይር፣ እዚ ኣብ ዓዲ እስላም ሲ ከምዚ?" ኢሎምኒ፣ "እዚ ብናይ ሕጊ ይኹን ብናይ እንታይ ዝበሃል ይኹን ሓንቲ ክንገብሮ ይንኽእል ኢና።" ንምንታይ? ለኣኑ ኢሎምኒ፣ እዚ ዩኔስኮ ስለ ዝኣተወ። እዞም ሰባት እዚኣቶም ንእሽተይ እንድሕር ተንኪፍካዮም፣ ዋላ እንድሕር ኣጻሪፍካዮም ገለመታት፣ ነታ መንግስትና ኣይኮነን ዝኸስኻ። ኣበይ ደኣ ኣለዉ ዝኸስኻ ማለት እዩ? ኣብቲ ናይ ዩኔስኮ። እታ ዩኔስኮ ሕጂ ንመን እያ ተብሎ ትህድዶ ማለት እዩ? ነቲ መንግስቲ። እቶም መንግስቲ ብሎኻ፣ "ያ ኣኺ፣ ንሕና ኣይንደልን ኢና ዝኾነ እዚ ዳውሻ ሱዳዕ ገለመታት ኣይትምፁልና።" እቶም መሻይኽ ደኣ ኸኒ፣ እቲ ዒላጅ ደኣ ኸኒ ብቁርኣን ገለመታት፣ ላ፣ እዚ ክልኩል እዩ። ፍሕጂ ክትብል እንከለኻ ኣደም ሰሉ፣ ከመይ፣ እዚ ንምንታይ እዩ ጠይብ ባጥል ኮይኑ ኣብዚ ንሕና ዘለናዮ እዋን? ወቲ ባጥል፣ ጠይብ፣ ብርቱዕ ኮይኑ፣ ከም ሓቂ ኮይኑ ሲ፣ ጠይብ፣ ናይ ዓለም ስርዓትን ዓበይቲ ሃገራትን ውዕ ንዑ ሕልዎ። ይገርም እዩ። ጠይብ፣ ንዑ ካናኻናሉ ገለመታት ንምንታይ ደኣሉ? እዚ ኣብቲ ናይ ኣኽር ዘማን ምስ ኮንካ እቲ ሓቂ ባጥል ኸውን፣ እቲ ባጥል ሓቂ ኸውን። ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም። ጠይብ፣ ኣብ ኣኽር ዘማን፣ ጠይብ፣ ካብቲ ምልክታት ናይ ኣኽር ዘማን ኢሎምና፣ ያኒ ሩወይቢዳ ኣው ሓደ ጥቕሚ ዘይብሉ፣ ዋጋ ዘይብሉ ብሽም ህዝቢ ዝዛረብ። ያኒ ሓንቲ ወካልነት ዘይተዋህቦ ብሽም ህዝቢ ዝዛረብ፣ ብሽም ካልኦት ዝዛረብ ገለመታት። ከምኡ ድማ እቲ ሓቂ ጌጋ ኮይኑ ዝረኣዮም ነቶም ሰባት፣ እቲ ጌጋ ድማ ሓቂ ኮይኑ ዝረኣየሉ እዋን ምስ መጸ፣ እዚ እቲ ዓላማታትን ምልክታትን ሓሳዊ ዝእመነሉ፣ እቲ ሓቂ ዝዛረብ ከኣ ዘይእመነሉ። ኣይዋ፣ ደረጃ። ሱብሓነላህ። ዘይእመነሉ እዋን። ሱብሓነላህ። ጠይብ፣ ሕጂ ኣቡ ሓኒፋ፣ ምናልባት ምስዚ ሕጂ ንዛረበሉ ዘለና ጉዳይ ክንሪኦ ከለና ስኒ፣ ኣብ ናይ ኣኽረት ዘማን እንዲ ዘሎ፣ ምናልባት ዋላ እተን ኣስላም ሃገራት እውን ሕጂ እኮ ነቲ ሩቅያ ዝኸልከልኦ ሃገራት ኣለዋ። ክልኩል ዝኾነ ማለት እዩ፣ ካብተን እስላም ሃገራት ንብለን ማለት እዩ። ሕጂ እቲ ዝገርም እንታይ እዩ፣ ዓለማዊ ክኸውን ኣሎ ማለት እዩ። እቲ ናይ ሸይጣን ስራሕ ዓለማዊ ክኸውን ኣሎ። ሕጂ ዓለማዊ ክኸውን ከሎ ብኸመይ እዩ ዝከላኸሎ ዘሎ? ከምዚ ንኣብነት ሕጂ ወዲ ንወዲ ምምርዓው፣ እዚ the same sex ዝበሃል ማለት እዩ። ሓደ ዓይነት ተኣሽሙ ዘለዎ፣ እዚኦም ንምምርዓው ዝግበር፣ ያኒ ሓደ ካብቲ ዋላ ኣብቲ ናይ ክርስትና እውን ተኸልኪሉ እንከሎ፣ ዋላ ብወገን ግን በዓል ገሊአን ናይ ቤተ ክርስቲያን ኣቢለንኦ ማለት እየን፣ ኣፍቂደንኦ። እዚ ኣብ እስልምና ክልኩል ዝኾነ ነገር ብሃገራዊ ደረጃ ሕጋዊ ንክኸውን ሓደ ዝተቋቋመ ውድብ ኣሎ፣ ነዚታት ዝገብር ሴዳው ተባህለ፣ ኣብ ናይ ዩናይትድ ኔሽንስ ማለት እዩ። እዚ ሕጂ ነቲ ሃገራት ብምሉኡ እዚ ጉዳይ እዚ ክገብርኦ፣ ከጽድቆ ኣብቲ ዲስቱር ናተን ዝገብር እዩ። ስለዚ እዚ ስራሓት እዚ ኮነ ኢሉ ብሸይጣን ዝስራሕ ዘሎ ማለት እዩ። ብሸይጣን ኒዛም ናይ ሸይጣን። ስለዚ ሓደ መዓልቲ ዘኪርናያ ነርና፣ እንሻኣላህ ምናልባት ዕድል ተረኺብና ኣብታ ትመጽእ ዘላ ክንገብራ፣ ነዚኣ እውን ዓህዲ ሂብናዮም ነርና ክንገብራ፣ እዚኣ ክንብላ ኢና ኢልና ምስቲ ናይ ደጃል ጉዳይ ኣተሓሒዝና፣ ምስቲ ናይ ስርዓት ሕጂ ማሶኒዝም፣ ከምኡ እውን ናይ ዑባድ ሸያጢን ዝበሃሉ ሕጂ ዘለዉ እዚኣቶም ኩሎም ንሓደ ተኣሽሙ ዝሰርሑ እዮም፣ ንሓደ ተግባር ዝሰርሑ እዮም፣ ወይ ዕላምኦም ኩሎም ሓደ እዮም። ኣብ ትሕቲ ናይ ሸይጣን ተኣሽሙ ስራሓት ዝስራሕ ስለ ዝኾነ፣ እቲ ሰብ ከማን ክፈልጦ ምግባእ፣ ብሕልፊ ኣብዚ ኣውሮፓ ዘሎ ስፋሕፊሑ ክህሉ ይኽእል እዩ። ስለዚ ኣብ ካልእ ሃገራት እውን እንዳኣተዎ ከም ሓደ ሞደርን ነገር፣ ከምዚ ማለት ነብስኻ ኣብ ምቕያር፣ ከምዚ ምውቃጥ ዓይነት ገለመታት እናገበሩ ነቲ መንእሰይ ተኣሽሙ ገብርዎ ዘለዉ፣ ጨጉሩ ናብዚ ሓንሳብ ፍርቁ ላጽዮ ገድፎ፣ ከምዚታት ነገራት፣ ዝተፈላለየ ነገር ንዕኦም ዘርኢ ጉዳይ በብ ስቴፕ ባይ ስቴፕ ይመጽዎ ስለ ዘለዉ፣ ምናልባት ነዚ ኣመልኪትና ክንዛረብ ናይ ግድን ንኸውን ማለት እዩ፣ ምስቲ ኣታሒዝና፣ ምስቲ ናይ ሩቅያ ሸርዕያ ማለት እዩ። ምኽንያቱ ዘይሩ ዘይሩ ናይ ሸይጣን ስራሕ ካብ ኮነ እሱ ጥራሕ እዩ ክወቅዖ ዝኽእል። እቲ ናይ ሸይጣን ስራሕ ኩሉ ግዜ ናይ ኩፍር ስራሕ እዩ። እቲ ናይ ንዕኡ ክወቅዕ ዝኽእል ከዓኒ ናይ ኢማን ተግባር ጥራሕ እዩ። ካልእ ክወቅዖ ዝኽእል የለን ማለት እዩ። ስለዚ እንሻኣላህ ንዝመጽእ ግዜ እውን ከምኡ ንዛረበሉ። ግን ኣነ ሕጂ ምናልባት ንዓኻ ዕድል ክበካ ኣብዛ ናይ ሕጂ ዝበልክዋ እሞ፣ ሕቶ ኣላ፣ ዝሓለፈ ብዙሕ ግዜ ሰብ ሓቲትኒ ጽሒፍለይ። እሳ ኸዓ እንታይ እያ፣ ምስኣ ኣብኡ ከላ ክትምልሳ። ብዙሕ ግዜ ሕጂ ዝረኣይ ናይ ኣቆልዑት፣ ኣብ ኣቆልዑት መብዛሕትኡ ግዜ ዘይምዝራብ፣ ቀልጢፎም ዘይምዝራብ፣ ምናልባት ዝተዋሕድ ንብሎ ክኸውን ይኽእል። ጽቡቕ ነይሮም፣ ግን ናይ ምዝራብ ጉዳዮም በቃ ይትሕት ማለት እዩ፣ ወይ እንዳጠፍአ ኸይድ። ኣብ ብዙሕ ቆልዑት ሕጂ ዝረኣይ ዘሎ ማለት እዩ። ብሕልፊ ኣብ ኣውሮፓ ብዙሓት ኣለዉ፣ ኣነ ዘብሎም ዝድውሉ። እዚ ብኸመይ ንሪኦ? እንታይ እቲ ዕላጁ? እንታይ ክገብሩ ኣለዎም? ነዚኦም ሰባት ጥራሕ እውን ሓደ ዓብዪ ምኽሪ ዘድሊ ይመስለኒ ማለት እዩ። ስለዚ እንሻኣላህ ምስታ ናይ ቀዳመይቲ ጌርካ ክንሪአን ክልቲአን። ባረከላሁ ፊክ። الله يحفظك إن شاء الله تعالى. طبعا ሸይጣን ዓላማ ኣለዎ። ሸይጣን ካብ ፈለማ ምሽ ንረቢ العالمين سبحانه وتعالى يعني ለሚንዎ። طيب እዚኦም እዞም ፍጡራት እዚኣቶም ከምዚ ዝኣመሰለ ክብረት ሂብካዮም ዘለኻ፣ ልዕሊ ካልኦት ፍጡራት ጌርካዮም ዘለኻ፣ ኣንታ ረቢ ዘይግብኦም ከም ምዃኑ እዚኣቶም ኣይኮኑን፣ يعني ከምዚ ጌርካ ንስኻ ተኽብሮም ገለስ። ፎከስቲ እዮም፣ እከያት እዮም። ንዓይሲ ግዜን ዕድልን ንሕሪብካና ክሳብ መጨረስታ ዓለም፣ ክሳብ እዛ ነገር እዚኣ መጨረስታ እዋን ጌርካላ ዘለካ ክሳብ ሽዑ እምብረኒ። ጠይብ ከርእየካ ኣነ ድማ እዞም ሰባት እዚኣቶም ዘይግብኦኩም ምዃኑ። እዚኣ ነይራ እታ ናቱ ጠለብ ወይ እታ ናቱ ትምኒት። ፈኣላህ ስብሓን ወተዓላ ኢልዎ ኸላስ፣ ድሌት ናቱ። ፈኣላህ ስብሓን ወተዓላ ኢልዎ ኸላስ ጠይብ። ፈጠብዓን እቶም ዒባዱላሂ ልሙኽለሲን ረብል ዓለሚን ስብሓን ወተዓላ ፍልይ ኣቢሉ ዝኣለዮምን ረብል ዓለሚን ስብሓን ወተዓላ ካብ ከምዚታት ዝኣመሰለ ዘድሕኖም ሰባት እሱ ኣይክእልን እዩ። ብጀካ እዚኣቶም ሰባት እዚኣቶም ክፍተን ኣለዎ። ረብል ዓለሚን ስብሓን ወተዓላ እዛ ነገር እዚኣ ካብ ወሰና ብዝከኣሎ መጠን ወረብል ዓለሚን ስብሓን ወተዓላ ኢልዎ ኸላስ ብታሕቲ ምፅኣዮም፣ ብየማን ምፅኣዮም፣ ብፀጋም ምፅኣዮም፣ ብቅድሚት ብድሕሪት፣ استفزز منهم من استطعت፣ ዝኸኣልካ ካብኣቶም ሲ ብዝገበርካ ጌርካ ሲ በቃ ፈትኖም እያ ኢልዎ ረብል ዓለሚን ስብሓን ወተዓላ ማለት እዩ። ፈዚኣ ዕድል ካብ ኮነት ንዑ ዝኾነ ነገር ንሱ ናብዛ ነገር እዚኣ ተብፅሖ ክፍትን እዩ ብዝኾነ ነገር። ሓደ ካብኡ እዚ ዝኣመሰለ ጥበብን እዚ ዝኣመሰለ ሞያ ማለት እዩ። እዚ ናይ ስሕሪ፣ ወዲ ስሕሪ ገለ ንዓኣቶም ለሚንካ ከምዚኣ ደልየ ኣለኹ ዲንካ ንዓኣቶም ኣረኪብካ ማለት እዩ። ካላስ ካብ ሕጂ ወፅየ ጠይብ ቀንጢጠ እስልምና ንህለኩም ኣብዛ ቅድሚ ቀሚጠ ኣለኹ እዋን ገዲፈ ኣለኹ እስልምና መምለሲ ዘይብሉ መገዲ ሒዘ መፃኩም ኣለኹ። ካላስ ካብዚኣ ዝለዓለ እንታይ ደልዮ ንሳቶም? ጠይብ እቲ ደልዮ ዘሎ በቲ ኬፍ ናቶምን በቲ ደልይዎ ዘሎ ንሳቶም ጠይብ ገይሮም ይፍፅሙሉ። ዳሕራይ ድማ እዚ ነገር እዚ ይፀድቕ ዶ ይፀድቕን ረብል ዓለሚን ስብሓን ወተዓላ የብሎ ማለት እዩ፣ እዩ ዝቋፀፀሮ። ሙምኪን እዛ ነገር እዚኣ እንድሕር ደኣ ረብል ዓለሚን ስብሓን ወተዓላ ክትከውን የብላን እንድሕር ኢልዋ ዝኾነ ኮይኑ ነዛ ነገር እዚኣ ከም ትኸውን ክገብራ ዝኽእል የለን። ስለዚ እዞም ሸይጣውንቲ ሲ ሓደ ካብቲ ዓላማ ናቶም ኣብዚ ዓለም ጠይብ ከመይ ገይሮም ነቲ ወዲ ሰብ ካብቲ መገዲ ናይ ረብል ዓለሚን ስብሓን ወተዓላ ክርሕቁ ወላ ብዝቐለለት ሲ እንተ ደኣ ንዑ እቲ ዲኑ እቲ እንታይ ዝበሃል ከባላሽዎ እንድሕር ደኣ ዘይከኣሉ ሲ ነዚ ሰብ እዚ ከብኩርዎ ፅቡቕ ዝኾነ ንፉዕ ዝኾነ ስልጡን ዝኾነ እስላማይ ንኸይከውን እዚኣ ንዓኣቶም ንባዕላ ሓንቲ ዓላማ እያ። ከምቲ ንሕና ንፈልጦ እንታይ ደልዩ ንሱ ኣብ ሽርክን ኣብ ኩፍርን ከውድቐካ ኣይከኣለን፣ ኣብ ከባኢር ዓበይቲ ዘንቢ ከውድቐካ ኣይከኣለን፣ ጠይብ ኣብተን ንኣሽቱ ከውድቐካ ኣይከኣለን። ብዝወሓደ ሲ ግዜኻ ኣብ ዘይጠቕመካ ንዓኻ ኣጥፍኦ፣ ዋላ ድሕር ኣብ ዘንቢ ዘይኮነ ሲ ኣብ ዘይጠቕመካ ንስኻ ክንዲ ቁርኣን ትቐርእ ጠይብ ጋዜጣ ተንብብ። እዚኣ ንባዕላ ሕጂ ኣነ ሕማቕ ነገር ኣይገብርን ኣለኹ ግን ደኣ ኸኒ ዋላ ሕማቕ ተዘይገበርካ ሲ እዛ ግዜ እዚኣ ሲ ኣብ ፅቡቅ ዶ ክትውዓል ብኻሊእ የዘናግዓካ። ስለዚ ብኻሊእ የዘናግዓካ። ሓታ እቲ ምዝንጋዕ ንባዕሉ ጠይብ ዓብዪ ዓላማ እዩ ንዕኡ ማለት እዩ። እንድሕር ደኣ ዘይከኣለ ነዞም ሰባት እዚኣቶም ኣብ ኩፍር ናብ ሽርክ ናብ ዓበይቲ ዘንብታት ክውድቖም እንድሕር ደኣ ዘይከኣለ ማለት እዩ። ሕዚ ካብቲ ናይ ሸይጣን ዓላማ ከምኡ እንዳበልና ድማ እቲ ናቶም ዘሎ ካብ ግዜ ኣደም ዓለይሂ ሰላም ኣትሒዝካ ክሳብ ሎማዓንቲ ግን እታ ኣርእስቲ ሒዝናያ ክንቀርብ እንሻላ ተዓላ ደሊና ዘለና ርክብ ሸይጣን ጠይብ ምስ ደጃል ኣብዚ ንሕና ዘለናዮ እዋን እዚ ኩሉ ንሪኦ ዘለና ከምዚ ንስኻ ዝበልካዮ ቅድም ኣቢልካ ኣደም ሰንሓዊ ጠባያት ናይ ደቂ ሰብ ቀይሮም ደቂ ሰብ ሲ ስብሓንላ እቲ ብተፈጥሮኦም ክገብርዎ ፍንፉን ዝነበረስ ንምንታይ ደኣ ኣብዚ ንሕና ዘለና እዋን ሲ ኣይኮነን ዶ ቅቡል ኮይኑ ኣይኮነን ዶ ሰባት ክስዕብዎ ማዕረ ሕጊ ገይሩሉ ማለት ንዕኡ ዝድግፍ ንዕኡ ዘባራትዕ ከምኡ ድማ ከም ዘይድፈር እዚ ሕማቕ ዝኾነ ጠባያት ሲ ከም ዘይድፈር ጠይብ መፂኦም ሰባት ሕጂ ንሕና ክንደፍሮም ኣይንኽእል ኢና። ሓደ ሰብ ኣነ ጠይብ በዓል ሓዳር እየ ገለመታት እንድሕር ኢልካ ትብሎ ኦ በዓል ሓዳር ዲኻ ኦኬ ሰበይቲ ኣላትካ ላ ናይ ግድን መዓዝ ኮይኑ እሞ ሰበይቲ ክምርዓው ለላ ሰብኣይ ኣለኒ መረ እሞ ምን እዩ ንስኻ ዲኻ እቲ ሰብኣይ ወላ ንስኻ እታ ሰበይቲ ጠይብ ሪኣላ ማዕረ ብኻ ቆልዑት ኣለውና ገለመታት ንሕና ኣዳፕሽን ጌርና ገለመታት ቆልዑት ካብ ደገ ምፂና ገለመታት ሕጂ ሪኣላ ወይ ድማ ሓንቲ ሰበይቲ ኣላ፣ በዓልቲ ሓዳር እየ ገለመታት፣ ሰብኣይ ኣለኪ? ላ፣ ሰበይቲ ኣላትኒ። ኣነ እቲ ሕጂ ነዚኣቶም እስኻ ሓንቲ ኮመንት፣ ሓንቲ እንታይ ዝበል ክትብል ኣይትኽእልን ኢኻ ኣደምሶን። እዚ ነገር እዚ ሲ ዘይትቕበሎ ከም ምዃንካን ወላ እንታይ ዝበል ሓንቲ ክትገብር ኣይትኽእልን ኢኻ። ኣይቅበሎን ክትብል ኣይትኽእልን ኢኻ። ኣብዚ ንሕና ዘለናዮ ስጓኻ ኣብዚ ዓዲ ሪኣላ፣ ኦኬ፣ ይኸሱኻ። ገለመታት ኢልካ ይኸሱኻ። ሪኣላ፣ ሕጂ ስኻ እንድሕር ቻነል ኣለካ እንድሕር ኮይኑ ብናይ ቲዩብ ወላ እንታይ ዝበል ዝኾነ ወላ ካብ ማዕዶ ከምዚታት ዝኣመሰለ እንታይ ዝበሃል እንድሕር ደኣ ንስኻ ዘይትድግፍ እንድሕር ደኣ ፈሊጦምኻ ነዛ ቻነል ናትካ ዓጽዋ ማለት እዩ። ስልጣን ኣለዎም ንሳቶም። ንስኻ ኣብቲ ናይ ሃይማኖት ገለመታት ክትዛረብ እንከለኻ መን ኣሎ ንዓኻ ዝድግፈካ? መዓኑ ሓቂ ሓቂ እዩ፣ ንሰብ ደቂ ሰብ ዝጠቅምን ጽቡቕ ጠባያት ዘዘውተር ገለመታት ዝኣመሰለ ሃይማኖት እስልምና ኮይኑ ወላ እቲ ካልእ ሃይማኖት ኣብ ሓደ ሓደ ጽቡቕ ነገራት ከለዎ እዩ። ሃይማኖት ዘለዎ ሰብ ኩሉ ግዜ ወላ ቅኑዕ ዘይኮነ ሃይማኖት ይኹን እሱ ቀርበካ ንዓኻ ካብቲ ሃይማኖት ዘይብሉ ሰብ። ሃይማኖት ዘለዎ ኩሉ ግዜ ጠባይ ኣለዎ፣ ገለ ኣለዎ፣ ገለመታት ኣለዎ። ምክን ንስኻ ምስኡ ተሰማማዕ ነገር ኣለካ። ኣይተሰማማዕና ብዙሕ ነገራት ኣብ ናይ ዓቂዳ ገለ ክኸውን እንከሎ ግን ደኣ ከነ ናይ ጠባይ ገለመታት እዚኣቶም እሩማት እዮም ኩሉ ግዜ። ሃይማኖት ዘለዎ ሰብ እሩም እንታይ ዝበሃል ትረኽቦ ማለት እዩ። ሃይማኖት ዘይብሉ ሰብ እዚ ጠይብ ነቲ ስጋ ኣኽቢሩ ነቲ ስጋ ደልዮ ማለት እቲ ስጋዊ ዘሎ እንታይ ዝበሃል ናቱ ዘሎ ስምዒትን ገለመታት ንዑ ከማልእ ጠይብ ነሰብ ረጋጊፁ ናይ ስምዒት ናይ ሰብ ኣይግድሶን እዩ። እዚ ንዓኻ ኣይቀርበካን እዩ ካብቲ ሃይማኖት ዘለዎ ሰብ። ስለዚ ሲ ኣብዚ ንሕና ዘለና እዋን ፍዕለን እዚ ናይ ሸይጣን ከም ምዃኑ ርድኣና ማለት እዩ። ግን እዛ ትሕዝቶ እዚኣ እንሻላ ተዓላ ሓቢርና ክንዛረብ ክንገብራ ኢና። በስ እታ ሕቶ ከመይ? ናብታ ሕቶ። ብዛዕባ ናይቶም ዳርጋ ግዜ ከይድና እንድዩ ዘሎ። ኣብሽር ኣብሽር፣ ቀልጥፍ ኢልና። ብዛዕባ እታ ናይ እዚ ናይ እንታይ ዝበሃል ኦቲዝም ንብሎ ማለት እዩ ወይ ድማ መረድ ተወሑድ፣ ምድንጓይ ናይ ቆልዑት ኣብ እንታይ ዝበሃል ጠብዓን ክሳብ 5 ዓመት ኖርማል እዩ ኣደም ሰንሓዊ። ክሳብ 5 ዓመት ጠይብ ቆልዓ ገሊኦም ኣለዉ ዝድንጉዩ። ካብ 5 ክሳብ ማለት ን1 ዓመት ዝኾን ካብ 5 ክሳብ 6 ጠይብ ላንጉጅ ተረፒ ዝበሃል ኣሎ ወይ ድማ ስፒች ተረፒ ኣለዉ፣ ሓገዝ ገለመታት ዝህብዎም ማለት እዩ። ነዞም ኣቆልዑት እዚኣቶም ቡስት ክገብሮም ማለት ሲ ሼክ نختم يا شيخ، نختم. እንሻላ። ጠይብ ዓለ ልዕሙም እዛ ናይ እንታይ ዝበሃል እዚ ኣሎ እንታይ ዝበሃል ብሓደ ሓደ ኩነታት ንሕና ዝረኣናዮ ናይ እንታይ ዝበሃል ክኸውን ይኽእል እዩ፣ ብስሕሪ ብገለመታት ዝኾነ ወይ ድማ ሸይጣን ለኺፎም ክኸውን ይኽእል እዩ። ግን እዚኣ እንሻላ ተዓላ ኣብ ትመፅእ ዘላ ሓለቃ ኣስፋሕ ኣቢልና እንሻላ ብኢዝኒላህ ዓዘ ወጀል ክንዛረበላ ኢና። ብኢዝኒላህ። እወ ዳርጋ ተወዲኡ ኣሎ እንሻላ። ብኢዝኒላህ ኣብታ ትመፅእ ዘላ ግን እታ ፅቡቕቲ ርእስቲ ኣላ፣ ብጣዕሚ ዓብዪ ዝኾነ ሰፊሕ እዩ። እንሻላ ኣብኣ ክንምለስ ኢና። ናይ ሸይጣን ምስቲ ናይ መሲሕ ደጃል ከምኡ እውን ኣብዚ ሕጂ ዘለናዮ ዝተፈላለዩ ምስ መን ኮይኖም እዮም ዝሰርሑ ክንብል ንኽእል፣ ምስ ናይ ውድብ ኮይኖም እዮም ሎሚ ንዕኦም ዝውክል ውድብ ኣብዚ ዓለም ዘሎ መን እዩ ክንብል ንኽእል ማለት እዩ። ስለዚ ባረከላ ፊክ ኣቡ ሓኒፋ፣ ናይ ሎም መዓልቲ ደስ ዝብል ነይሩ። እንሻላ ሕቶታት እውን ስለ ዘሎ ቀስ እናገበርና ፕሮግራም ክንገብር ኢና ማለት እዩ። ክቡራት ሰማዕትና ምሳና ትከታተሉ ዘለኹም፣ ክሳብ ሕጂ ምሳና ዘለኹም ባረከላ ፊኩም። ምዚ ብዙሕ ተጠቒምኩም ክትኮኑ ተስፋ እንዳገበርኩ ኣብ ዝመፅእ ዘሎ ሰሉስ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ። وعليكم السلام.